ሰላም ቤተሰብ ከመይ ኣለኹም? ድሓን ዲኹም? ኣነ ድሓን እየ ኣምላኽ ይመስገን። ከምቲ ኣነ ሰላም ዘለኽዎ ሰላም ክትህልውለይ ናይ ወትሩ ጸሎተይ እዩ። ኣሕዋተይ ማዕረይ እና ላይክ ነገርና ነእቶ ሳብስክራይብ ዘይገርና ሳብስክራይብ ንገር። ሰላም ቤተሰብ ከመይ ኣለኹም? ድሓን ዲኹም? ላይክ ነገርና ነእቶ ኣሕዋተይ ማዕረይ ላይክ መታብታዊ ሕማቕ ላይክ ነገርና ነእቶ ኣሕዋተይ ማዕረይ ሃይ ብርሃን ዓይነይ ከመይ ኣለኺ? ድሓን ዲኺ? ኣነ ድሓን እየ ኣምላኽ ይመስገን። ከመይ ጥዕና?
ስራሕም ይገብርላ እዋ ኣትየ ነይረ ንጉሆ ደሓን እዮም ኣትየ ነይረ መፅኦም ነይሮም እዮም ከይጠፍኡ ከለዉ ንጉሆ ንሸትን ክንኣቱ እምበር ክልም ክብሉ እዮም ኮ أواي ساعات susah digale saat susah yun nila tahani pecah